ንእስነተይ ተጠቒመ ኣጽሚደዮ ነይረ። እንተ ደሓር ግና ኩሉ ነገር ተቐይሩኒ። ንገንዘቡን ሃፍቱን ኢለ ንእስነተይ ተጠቒመ ዘጽመድክዎ ወዲ ዘይተጸበኽዎ ምስ ኮነ ኩሉ ነገር ተቐያይሩኒ። ክሳብ ምርዳእ ዝኣብየኒ ኾንኩ። ደቂ ሰባት ኣብዛ ዓለም ክንነብር ኣብ ክንዲ ማሙቕ ፍቕሪ ሃፍትን ዝናን ኢና ንምነ። ይኹን ደኣ እምበር ሃፍቲ በይኑ ድሌትና ንምምላእ እኹል ኣይኮነን። እቲ ነገር ከምዚ እዩ። ወለደይ ትምህርተይ ብዝግባእ ክመሃር እዮም ዝደልዩ ነይሮም። ኮይኑ ግና ኣነ ትሑት ናይ ትምህርቲ ድሌት ስለ ዝነበረኒ ብዙሕ ኣይነበርኩን። ወለደይ ኣብ ትሑት ናብራ ዝነብሩ እንትኾኑ ንዓይ ሓንቲ ውላዶም ከውርሱኒ ዝኽእሉ ምንም ዓይነት ሃፍቲ ኣይነበሮምን። ነዚ ድማ እዩ ዋላ እኳ ተማሂረ ገንዘብ እንተዘይሓዝኩ ሓደ መዓልቲ ግን ምምሃረይ ዛንታ ክቕይር ከም ዝኽእል እምነት ነይሩኒ። ዋላ ወለደይ ነይርዎም። ነዚ ድማ እዩ ዋላ እኳ ተማሂረ ገንዘብ እንተዘይሓዝኩ ሓደ መዓልቲ ግን ምምሃረይ ዛንታ ክቕይር ከም ዝኽእል እምነት ዝነበሮም። ወላዲኻ ኣቕሊልካ ምርኣይ ከም ዘየድሊ ማንም ሰብ ክግንዘቦ ይግባእ። ወላዲ ወሳኒ ምዃኑ ዝርድአካ ድማ ምስ ሰኣንካዮም እዩ። ዕድለኛ ዘይምዃነይ ሓደ እዋን ናይ ሃይስኩል ተምሃሪት እናሃለኹ ክልቲኦም ወለደይ ኣብ ሓንቲ መኪና ብሓደ እንዳኸዱ ብሃንደበት ሓደጋ ሰኣንክዎም። እስኪ ሕሰብዎ፣ ሓንቲ ንቤተሰባ ብሕታዊት ዝኾነት ጓል ኣንስተይቲ ሃንደበት ሙሉእ ስድራኣ ክትስእኖም እንተላ እንታይ ክስምዓ ከም ዝኽእል። እዚ ድማ ነቲ ዝነበረ ፈተናታተይ ዝያዳ ከኽብዶ ጀመረ። ሓዘን ሓሊፉ ኣዋርሕ ተቖጸረ። ናተይ መከራ ግን ኣይተወድአን። በቲ ወለደይ ብምስኣነይ ብሕታዊት ኮይነ፣ በቲ ካሊእ ገጽ ድማ ናይ ኢኮኖሚ ጸገማት ተደራሪቡ ጭንቀት ኮይኑኒ። ናይ ሃይስኩል ትምህርተይ ወዲኤ ዩኒቨርሲቲ ኣተኹ። ኣኮይን ሓትነይን ዝተወሰነ ገንዘብ እንዳለኣኹለይ ትምህርተይ ቀጸልኩ። እቲ ናይ ዩኒቨርሲቲ ትምህርቲ ንኸምዚ ኸማይ ትምህርቲ ንዘይፈቱ ተምሃራይ ዋዛ ኣይነበረን። ብኸምቲ ዝነበርክዎ ኩነታት ድማ ከም ዘይዘልቆ ተገንዚበ እየ። እቲ ንኹሉ ነገረይ ማሕንቆ ዝኾነኒ ገንዘብ ንምርካብ ድማ ጻዕርታት ክገብር ጀመርኩ። ኣብቲ ዩኒቨርሲቲ ዝፈልጣ መሓዛይ ቤተሰባ እኹል ኢኮኖሚ ስለ ዝነበሮም ካብቲ ናይ መንግስቲ ዩኒቨርሲቲ ናብ ናይ ግሊ ኮሌጅ ብናይ ወለዳ ሓገዝ ቀየረት። እንተ ኣነ ግና ዋላ እኳ ትምህርተይ ትሑት ኮይኑ ካብቲ ዩኒቨርሲቲ እንተተሰጎግኩ ብሰንኪ ገንዘብ ግን ኣብ ካሊእ ክቕጽል ኣይከኣልኩን። ዓላማይ ድማ ክቕይር ወሰንኩ። እዛ መሓዛይ እውን ኣብ ናይ ወለዳ ሆቴል ንኽሰርሕን ዝተወሰነ እዋን ከም መማረፂ ይኾነኒ ኢላ ክቑጸር ገይራትኒ። እዚ ከም ጽቡቕ ኣጋጣሚ ተጠቒመ ክሰርሕ ጀመርኩ። ኣብዚ ሆቴል ዝጥቀሙ ሰባት ኣዝዮም ዝተኸበሩን ናይ ገንዘብ ጸገም ዘይብሎምን ሃፋትምን ስለ ዝነበሩ ገንዘቦም ተጠቒሞም ምሳይ ክዘናግዑ ከም ዝደልዩ ተደጋጋሚ ሓቶኒ ነበሩ። ኣነ እውን ንገንዘብ ክብል ክሰማማዕ ከም ዘለኒ ኣመንኩ። እዚ ዘስተውዐለት መሓዛይ ምስ ሓደ ዲያስፖራ ክፋለጥ ብምግባር ገንዘብ ክሕግዘኒ ከም ዝኽእል ኣረዲኣትኒ። ፍቕሪ ዝበሃል ንጎኒ ገዲፈ ምስ በዓል ገንዘብ ንኽላዘብ ወሰንኩ። ንእስነተይ ተጠቒመ ገንዘብ ንምርካብ ክብል ኣጽሚደዮ። ርክብና ቀጸለ። ኣብ ከይዲ ድማ ጥንሲ ስለ ዘጋጠመኒ ብቐጥታ ሓዳር ኣተኽዎ። ብዘይ ሽማግለ፣ ብዘይ መርዓ፣ ኩሉ ነገር ጥሒስና ናብራና ጀመርና። ዋላ እኳ ሓዳር ኢለ እንተጸዋዕኽዎ ግና ኣብ ከመይ ዓይነት ባርነት ከም ዝነበርኩ ባዕለይ እየ ዝፈልጦ። ሓዳር ኢለ ምስ ጀመርኩ ኩሉ ነገር የማልአለይ ስለ ዝነበረ ምንም ናይ ኢኮኖሚ ጸገም ኣይነበረንን። ኣነ ዝነብረሉ ኣብ ኣዲስ ኣበባ፣ በዓል ሓዳረይ ግን ኣብ ኣሜሪካ ስለ ዝኾነ ኣብ 2 ዓመት ወይ ልዕሊኡ ሓደ ሻብ ጥራሕ ይመጽእ። ብዝኾነ ግን እቲ ዝነበረኒ ሓዳር ናይ ጸገም ገንዘብ ክፈትሐለይ ክኢሉ እዩ። ከምኡ እናበልና ግና ክልተ ቆልዑ ወሊድና ኢና። ይኹን እምበር ዝጥውረኒ በዓል ሓዳር ረኺበ ኢለ ከየምስግን በዓል ሓዳረይ ኣብ ዕረፍቲ ኣብ ዝመጸሉ እዋን ንዓይን ንደቀይን ናፊቑ ዝመጽእ ዘይኮነስ ናብ መሓዙቱ ክጥይቕ ዝመጽእ እዩ ዝመስል። እዚ ድማ ተደጋጋሚ ኾነ። ኣብቲ ዝመጸሉ እዋን ፈቖዶ ክለባትን እንዳ ጭፈራታትን እዩ ዘሕልፎ። ንዛ ነብሰይ ከም ንገንዘብ ክብል ዝተሸጠት ባርያ ቆጸርኩዋ። ክፈትሖ እንተበልኩ ድማ ናብታ ዝነበርኩዋ ድኽነት ከይምለስ ክብል ርእሰይ ኣድኒነ፣ ድሌታተይ ኮኒነ ክነብር ንዛ ነብሰይ ኣእመንኩዋ። ብኸምዚ ኩነታት እንተቐጸልኩ ድማ ተስፋይን ተስፋ ደቀይን ዝኾልፍ ነገር ከይፍጠር ይሰግእ። ሙሉእ ግዜኡ ምሳይን ምስ ደቁን ንኸሕልፍ እንተመኸርክዎ፣ ኣብ ደገ ብስራሕ ስለ ዝጥወር ንኽዘናጋዕ ጥራሕ ከም ዝመጽእ፣ ከምኡ ኢለ ንኸይዛረቦን ኣጠንቂቑኒ እዩ። ኣነ ግና ምስ መሓዛይ ተማኸርኩ። ንሳ እውን ስራሕ ክኸፍት እየ ብምባል እኹል ገንዘብ ክቕበሎ ከም ዘለንን ካብቲ በብግዜኡ ዝልእኸለይ ወሲኸ ንሱ ብዘይፈልጦ መንገዲ ገንዘብ ከቕምጥ ነገረትኒ። ኣነ እውን ከምኡ ገበርኩ። በዓል ገዛይ ካብቲ ዝሰደለይ ዝነበረ ብተወሳኺ ስለ ዝለኣኸለይ በቲ ገንዘብ ተጠቒመ ሰራሕተኛ ቆጺረ ናይ ባዕለይ ካፍቴርያ ኸፈትኩ። ምስ ብዙሕ ሰብ ክራኸብ ከኣልኩ። ናይ ኢኮኖሚ ዓቕሚ ዓበየ። ደቀይ እውን እናጎበዙለይ ስለ ዝመጹ እቲ ስራሕ ብዝግባእ ይሰርሕ ነበርኩ። ካብ ኢድ ሰብኣይ ምጽባይ ወፂኤ ንባዕለይን ደቀይን ምምሕዳር ከኣልኩ። ሳላ በዓል ሓዳረይ ስራሕ ክፈጥር ክኢለ። ናብዚ ደረጃ ክበጽሕ ዝሓገዘኒ በዓል ሓዳረይ ኣቦ ደቀይ እዩ። ግና ሕዚ እውን ክቕየር ኣይከኣለን። ንበዓልቲ ቤቱን ደቁን ካብ ገንዘብ ወጻኢ ብዛዕባ ስነ ልቦና ክሓስብ ኣይከኣለን። ናፍቖት ደቁን ሰበይቱን ግደይቦን። በዓል ሓዳረይ ካብቲ ዝሰርሐሉ ዝነበረ ትካል ብሰንኪ ስነ ምግባር ጉድለት ተባሪሩ ናብ ዓዱ ናብ ኣዲስ ኣበባ መጸ። ኣዲስ ኣበባ ምስ መጸ እናሰኸርካ ምምጻእን ካብኡ ሓሊፍዎ እውን ድማ ምስ ደቂ ኣንስትዮ እናሓደረ ነቲ ዝነበሮ ገንዘብ ወዲኡ ተመሊሱ ነቲ ኣነ ዝሰራሕክዎ ምብኻን ኮነ ስርሑ። ዋላ ክመኽሮ እንተበልኩ ብገንዘበይ ከም ዝሃፍተምኪ ኣይትረስዕዮ እንዳበለ ካብ ጌግኡ ምእራም ኣይከኣለን። ክፈትሐኒ ደቀይ ብነጻነት ከዕቢ ድማ ገበርኩ። ይኹን ደኣ እምበር መብዛሕትኡ ሰብ ከም ክሕደት እምበር ትኽክለኛ ውሳነ ከም ዘይኮነ እዩ ዝወቕሰኒ ዘሎ። ፍትዋት ናይ ማኪ ሚድያ ተኸታተልቲ፣ ኣነ እንዳተበደልኩን ኣነ እናተወጻዕኩን ሰብ ንኸይብለኒ ኢለ ናብቲ ሓዳረይ ክምለስ ዶ ዋላስ እንታይ ትመኽሩኒ? በጃኹም ናይ ማኪ ሚድያ ተኸታተልቲ፣ ምኽርኹምን ሓሳብኩምን ስለ ዘድልየኒ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ሰሰናዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።